ጋንታ ኩዕሶ እግሪ ስሑል ሽረ እንዳስላሰ ብቀዳም ካብ ኣዲስ ኣበባ ናብ ከተማ መቐለ እንትተኣቱ ድሙቕ ኣቀባብላ ከም ዝተገበረላ ይዝከር። ኣብ ስታድዮም ባሎኒ ኣብ ዝነበረ ስነ ስርዓት ኣቀባብላ ዝተረኸቡ ሓላፊ ቢሮ ጉዳይ መናእሰይን ስፖርትን ትግራይ ኣይተ ነጋ ስፋ ከም ዝሓበርዎ ዕብየት ስፖርት ዓረብ ከም ዝግባእ ኣገንዚቦም። ብእግሪ ኩዕሶ ተፈጢሩ ዘሎ ምልዕዓል ብኩሉ ዓይነት ስፖርት ከም ዝቕፅል እውን እምነተ እዩ። እዚ ምልዕዓል ስፖርት ሓድነት ህዝቢ ትግራይ ምጥንኻር እውን ዝለዓለ ዝተዋፅኦ እናገበረ ይርከብ። በዚ ኣጋጣሚ ኣብቲ ፅንኩር ፖለቲካዊ ኩነታት ሃገርና ብምንም መልክዑ ከይተበዳህኹምን ሓድነትና ንኽሽርሽሩ ንዝቃለሱ ዘለዉ ሓይልታት እናመከትኩምን ዘለኹም ኩልኹም ኣድናቆተይ እናገለፅኩ መንግስቲ እውን ኣብ ጎንኹም ምዃኑ ክገልፀልኩም ብፍላይ ኣብ ቀረባ እዋናት ሓድነትና ጥንካረን ህዝቢ ትግራይን ዘይተዋሕጠሎምን ሓይልታት ትምክሕቲ ሓንሳብ ብወልቃይት ካልእ ግዜ ብራያ ካልእ ግዜ መንጎ ህዝብን ውድብን ብፍላይ ኣብ ቀረባ እዋን ሓድነትን ጥንካረን ህዝቢ ትግራይ ዘይተዋሐጠሎም ሓይልታት ትምክሕቲ ሓንሳብ ብወልቃይት ካልእ ግዜ ብራያ ካልእ ግዜ መንጎ ህዝብን ውድብን ካልእ ግዜ ኣብ ውሽጢ ውድብ ኣብ ባዕሉ ኣፈላላይ ከም ዘሎ ብምምሳልን ትግራይ ንምሕማስን ናይ ህውከት ቀጠና ንምግባርን ዝገብርዎ ፃዕሪ ከም ዘይዕወት እኳ ደኣስ ንሳቶም ብዝነኽኡና ቁፅሪ ሓድነትና ከም ኩሒ ከም ዝጥንክር ክፈልጡ ይግባእ። ሓላፊ ቢሮ ርክብ ህዝብን መንግስትን ትግራይ ኣይተረዳእ ሓለፎም ብግድኦም ደገፍቲ ኩለን ጋንታታት ትግራይ ንምጥንኻር ሓድነትን ፍቕርን ትግራይ ጥንኪሮም ክሰርሑ ከም ዘለዎም ኣተሓሳሲቦም። ስፖርት ኣብ ምርግጋፅ ሰላምን ልምዓትን ዝለዓለ እጃም ከም ዘለዎ ድማ ኣይተረዳእ ሓለፎም ተዛሪቦም። ኣብ ስፖርት ልዕል ኩሉ ንዓና ኣብ ኩሉ ሂወት እውን ተመሳሳሊ ማለት እዩ ሓድነትና ዝሽርሽሩ ኣካላት ከም ዘለዉ ፈሊጥና እንትደልዩ ኣብ መንጎ ወልዋሎን መቐለን እንትደልዩ ኣብ መንጎ ስሑል ሽረን መቐለን እንትደልዩ ከዓ ካልእ ሽም እውን ነውፅኡ ካብ ምስራሕ ንድሕሪት ኣይብሉን ኣቐድምና ፈሊጥና ነቒሕናስ ኩሉ ግዜ ብስራሕና ንኹንዕና ኣብ ሓድነትና ሓቢርና ንስራሕ ናይ ተጋሩ ብሕታዊ ዋሕስ ብሕታዊ ናይ ህልውናና ምስጢር ሓድነትና ጽንዓትናን እዩ። شتيت عود عمق